ስለምንታይ ክርስቲያናት ሃሎዊን ፈጺሞም ከብዕሉ ዘይብሎም? ኣብዚ ዘለናዮ ወቕቲ ኣብ ምዕራባዊ ዓለም ብፍላይ ናይ ኣጋንንቲ ምስሊ ዘለዎ ኣልባሳትን ማስኬራን ንምዕዳግ ምዕራባውያን ላዕልን ታሕትን ኣብ ምባል ይርከቡ። እዚ መዓልቲ እዚ ብልሙድ ሃሎዊን ተባሂሉ ይጽዋዕ። ኣብ ነፍሲ ወከፍ ዓመት ኣብ 31 ጥቅምቲ ድማ ይበዓል። ካብ ዓመት ናብ ዓመት ኣብዚ ብፍላይ ምዕራባዊ ዓለም ህቡብነቱ እናዓበየ ዝመጽእ ዘሎ ኣጋንንታዊ በዓል እዩ። ንኣብነት እንተወሲድና ኣብ ሕቡራት ኣሜሪካ ጥራሕ ዓመታዊ ኣብዛ መዓልቲ እዚኣ ንዝግበሩ ኣልባሳትን ካልኦት ኣጋንንታዊ ምስሊ ዘለዎም ማስኬራታትን ንምዕዳግ ክሳብ 5 ቢልዮን ዶላር ከም ዝጠፍእ ጸብጻባት የመልክቱ። ብዓለም ደረጃ እንተ ደኣ ወሲድና ክሳብ 15 ቢልዮን ዶላር ይጠፍእ። በዚ ድማ እዛ መዓልቲ ድሕሪ ልደት ክርስቶስ እታ ዝዓበየ ቁጠባዊ ሃልኪ ዝግበረላ መዓልቲ ኾይና ትርከብ። ነዛ መዓልቲ እዚኣ ክሳዕ ክንዲዚ ህብብቲ ዝገብራ ዘሎ ረቑሒ ግን እንታይ እዩ? ስለምንታይ እዮም ሰባት ኣጋንንታዊ ምስሊ ዘለዎም ኣልባሳት ለቢሶም ዓብዪ ፈንጠዝያን ዳንኬራን ኣብ ገለገለ እዋናት እውን ኣባይቲ ብምቅጻል ዘብዕልዋ? እዚ ታሪኻዊ መበገሲ ናይ ዛዕለት እንታይ እዩ? ስለምንታይ እዮም ከ ክርስቲያናት ነዛ ዕለት ከብዕልዋ ወይ እውን ህፃውንቶም ንኸብዕልዋ ከፍቅዱ ዘይብሎም? መጽሓፍ ቅዱስ ከ ብዛዕባ እዚ ጉዳይ እንታይ ይብለና? እዚ ናይ ሎም መዓንቲ ዓንቀጽ ዝድህስሶ ዛዕባ ክኸውን እዩ። ቃል ብቓሉ ክትርጎም እንከሎ ሃሎውያን ማለት ድሮ መዓልቲ ኩሎም ቅዱሳን ማለት ኣብ ሓደ ሕዳር ዝውዕል እዩ። እዚ ሃሎውያን እውን ተባሂሉ ዝጽዋዕ መዓልቲ ኣብ 31 ጥቅምቲ ይበዓል። ኣብ ዕለት ሓደ ሕዳር ድማ መዓልቲ ኩሎም ቅዱሳን ተባሂሉ ዝበዓል ባህላዊ መዓልቲ እዩ። መበቆላዊ ትርጉሙ ካብ ጥንታዊ ቋንቋ ሴልቲክ ዝመጸ ከም ዝኾነ እዩ ዝንገረሉ። ኣብዚ እዋን ግን ሰባት ናይ ኣጋንንትን መንፈስ ሞትን ዝበዓለሉ መዓልቲ ከም ዝኾነ ኣብ ግምት ብምእታዊዮም ዘብዕልዎ ዘለዉ። በዓል ሃሎውያን ናይ 1900 ዓመት ታሪኽ ከም ዘለዎ እዩ ዝንገር። ኣብ እንግሊዝን ኣየርላንድን ፈረንሳን ድማ ተጀሚሩ። እዚ በዓል ከብዕልዎን ከለዉ እቶም ዝሞቱ ሰባት ብመንፈሶም ንሓንሳ ኣብዛ ምሸት እዚኣ ምስኦም ተመሊሶም ስለ ዝውዕሉ ኣሚኖም እዮም ዘብዕልዎ። እምበኣር እዚ ክንርእዮ ዝጸናሕና ድሕረ ባይታ ኣብ ግምት ብምእታው ሓያለ ክርስቲያናት ብዘይፍላጥ ነዛ መዓልቲ እዚኣ ከብዕልዋ ይርከቡ ወይ ንሶም እንተ ዘይብዓልዋ ንደቆም ኣልባሳት ብምግዛእ ዝተፈላለየ ናይ ኣጋንንቲ ማስኬራታት ከም ዝገብሩ ብምግባር ካብ ሰቦም ምእንቲ ከይፍለዩ ነዛ መዓልቲ እዚኣ ንኸብዕሉ ንደቆም የፍቅድሎም። እዚ ግን ብቓል ኣምላኽ እንተ ደኣ ርኢናዮ ቁኑዕ ተግባር ድዩ? እምበኣር ካብዚ ብምቕጻል ስለምንታይ ክርስቲያናት ንሃሎውያን ከብዕሉ ከም ዘይብሎም 10 ዓበይቲ ምኽንያታት ክቕርብ እየ። እዞም ስዒቦም ዝቐርቡ ምኽንያታት ሃሎዊን ኣብዚ ምዕራባዊ ዓለም ዝተጀመረ ኣብዚ ምዕራባዊ ዓለም ድማ ስለ ዝግበር ብብዝሒ እቲ ትርጉሙ ነቲ ኣብ ምዕራባዊ ዓለም ዘሎ ባህሊ ኣብ ግምት ዘእተዎ ምዃኑ ኣቐዲመ ከተሓሳስብ ይፈቱ። እንተኾነ ግን ኣዝዩ ብዙሕ ዝኾነ ካብ ህዝብና ኣብ ምዕራባውያን ሃገራት ይነብር ስለ ዘሎ ንሶም ይኹን ደቆሙን ብዘይምፍላጥ ኣብዚ መዓልቲ እዚ ከም ዝሳተፉ ስለ ዝገብሩ ዘለዉ ነዚ ኣብ ግምት ብምእታው እዚ ስዒቡ ዝቐርብ ረቓሒታት ኣዝዩ ጠቓሚ ኮይኑ ረኺበየ ኣለኹ ናብኡ ከሕልፈኩም።
እቲ ቀዳማይ ምክንያት ሃሎዊን ናይ ኣጋንንቲ መንፈሳዊ በዓል እዩ። ሓያለ ሰባት ብዘይ ኣፍልጦ ሃሎዊን የብዕሉ። እንተኾነ እዚ እቲ ኣጋንንትን ልኡኻቶምን ካብ መላእ ዓለም ተኣኻኺቦም ኣጋንንታዊ በዓል ዘብዕሉሉ መዓልቲ እዩ። እዚ ድማ ኣብ ኣብያተ ክርስትያናት መንፈሳዊ መጥቃዕቲ ይፍጽሙ። ካልኣይ ምክንያት መርገም ኣብ ምስሊ ኣጋንንቲ ዘለዎ ዱባ። እዚ ኣብ ዱባ ዝተሰኣለ ጋኒን ንቐላያት ዝቆጻጸር ኣጋንንቲ እዩ። ኣሹን ዝተባህለ ናይ ኤዛቤል መንፈስ እዩ። እዚ ዱባ ኣጋንንቲ ናብ ገዛኻ ይዕድም። ኣብ ፊኒስትራ ወይ ማዕጾ ኣፍ ደገ ገዛኻ ምስ ኣቐመጥካዮ፣ በዚ ድማ ሰይጣን ኣብ ውሽጢ ገዛኻ ንኽኣቱ ፍቓድ ሂብካ ኣለኻ ማለት እዩ። ሳልሳይ ምኽንያት ማዕጾ ገዛኻ ሃሎውያን ኣብ ዝበዓለሉ ምሸት ጋህ ምባል። ብብዝሒ ኣብ ምዕረባውያን ሃገራት ቆልዑት ናብ ገዝኦም ህያባት ካሪሜላ፣ ማስቲካ፣ ቾኮላታ ንምውሳድ ስለ ዝመፁ ማዕጾ ከይኳሕኩሑ ነቲ ህያብ ንኽቕበሉ ማዕጾ ኣፍ ደጊኦም ጋህ ናይ ምባል ባህሊ ኣለዎም። ሰይጣን ድማ ንኣመንቲ ክርስትያናት ናይ ሃሎዊን ናይ ኣጋንንቲ ምስሊ ብምግባር ከብዕሉ ከለዉ ብፍላይ ኣዝዩ ደስ ዝብሎ። ብዘየገድስ ክሳዕ ክንደይ መፅሓፍ ቅዱስ ተንብብ? ንሃሎውያን ዘብዕሉ ክርስትያናት ሰይጣን ኣዝዩ ዝፈቱ። ምክንያቱ እዚ ብምግባርካ ካብ 4 ክሳብ 5 ወለዶኻ ዝሓልፍ መርገም ስለ እተምፅእ። ሰይጣን ነዚ ኣፀቢቑ እዩ ዝፈልጦ። ንስኻ ድሕሪ ምብዓልካ እቲ ድሕሪኻ ዘሎ ዝቕፅል ወለዶ ነዚ በዓል እዚ ከም ዘብዕሎ ክትፈልጥ ኣለካ። እቲ መርገም ድማ ናብቶም ካልኦት ስድራ ቤት እውን ከምኡ እንዳበለ ይሓልፍ። ራብዓይ ምክንያት ኣብ ምዕራባዊ ዓለም ነቲ ኣብ መጀመርያ ብሃሎዊን ዝበዓል ዝነበረ ናይ ኣጋንንታዊ በዓል ከምቲ ኣቐድም ኣቢሉ ዝተጠቕሰ ብቐውዒ ብምትካ እቶም ክርስትያናት ነቲ በዓል ክትክእዎ ከም ዝፈተኑ ታሪኻዊ መጽሕፍቲ ይገልጹ። ኣብያተ ክርስትያናት ንቐውዒ ከም መተካእታ ሃሎዊን ዘብዕላ ነታ ቤተ ክርስትያን መርገም ከም ዘምጽኣላ ክትፈልጥ ይግባእ። ስለምንታይ መተካእታ ናይዚ ኣጋንንታዊ በዓል ማለት ቀውዒ ብምግባር በዓል የድሊ? ኣብያተ ክርስትያናት ነቶም ዓለማውያን ናብ ቤተ ክርስትያን ንምስሓብ ኢለን ዝገብርኦ ክኸውን ይኽእል እዩ። እንተኾነ ግን ና ኸነምጽኦም ኣይንኽእል ኢና። ናይ መስቀል ውዕለት ክርስቶስ ክንሰብ ከሎም ንዑ ኣሚኖም ጥራሕ ብሓገዝ መንፈስ ቅዱስ እዮም ክመፁ ዝኽእሉ። እቲ ሓምሻይ ምኽንያት ድማ ኣብ ምቕባእ ኣጋንንታዊ ምስሊ ዘለዎ ጉጉይ ርድኢት። ብዙሓት ሰባት ነዚ ምቕባእ ኣጋንንታዊ ምስሊ ብዙሕ ኣድህቦ ብዘይምሃብ ከም ሓደ ተራ ነገር ዝወስድዎ ኣለዉ። ሰይጣን ንመንነት ኣዳምን ሔዋንን ኣብ ገነት እንከለዉ እዩ ቀይርዎ። ክርስትያናት ነዚ ኣጋንንታዊ ምስሊ ዘለዎ ማስኬራ እንተደኣ ለቢሶም ንመንፈሳዊ መጥቃዕቲ ገዛእ ርእሶም የቃልዑ ኣለዉ ማለት እዩ። መንነትካ ይልወጥ። ሰይጣን ድማ እቲ ዝዓበየ ሰራቂ ከም ዝኾነ ክትፈልጥ ኣለካ። ንጎይታ የሱስ እኳን ከይተረፈ መንነቱ ኣብ ሕቶ ምልክት ንምእታው ከም ዝፈተኖ ኣብ ወንጌል ማቴዎስ ምዕራፍ 4 ንርኢና። ንስኻ ወዲ ኣምላኽ እንተደኣ ኮንካ ክብሎ ከሎ ሓያለ ክርስትያናት ብዘይ መንነት ይመላለሱ። ነቲ ኣምላኽ ዝፀውዖም ዕላማ እንታይ ምዃኑ ብዘይ ምርዳእን ብዘይ ምፍላጥን ክመላለሱ እንተ ደኣ ፀኒሖም ሰይጣን ድማ ግዳያት ይገብሮም። ስለዚ ብርግፅ እቲ ንስኻ እተምልኾ ኣምላኽ ኣምላኽ ህያዋን ምዃኑ ኣብ ግምት ብምእታው ነቲ ኣጋንንታዊ ምስሊ ክትነፅጎ ይግባአካ። ሻድሻይ ምኽንያት ድማ ፀረ ክርስቶስ ምዃን እዩ። ሃሎዊን ኣንጻር ናይቲ ክርስቶስ ኣብ መስቀል ተሰቒሉ ብሰንበት ዝተንስኣሉ መዓልቲ ኣንጻር እዩ። ኣብዛ መዓልቲ እዚኣ ናይ ሞት መንፈስ ዝገዝኣላን ናይ ሞት መንፈስ ዝኸብረላን ዝብበዓለላን መዓልቲ እዩ። ልክዕ ከምቲ ንሕና ንዓርብን ሰንበትን ዓብዪ ትርጉም ብምሃብ እነብዕሎ፣ ከምኡ ድማ ሃሎውያን ንኣማላኽቲ ኣጋንንቲ እዛ ዕለት እዚኣ ኣዝያ ዓባይ ዕለት እያ። ኣምላኽ የለን ንዝብሉ፣ ሰይጣን ንዘምልኹ፣ ሰይጣን ዝኣምላኾም ሰባት ነዛ መዓልቲ እዚኣ ልክዕ ከምቲ ንሕና ንልደት ክርስቶስ ወይ ንትንሳኤ እነብዕሎ ንዕኦም ዓብዪ ትርጉም ዘለዋ መዓልቲ ምዃና ኣብ ግምት ምእታው ይግባእ። እቲ ሻብዓይ ምኽንያት ድማ ቀዳማይ ሕዳር ብዛዕባ ቅዱሳን ኣይኮነትን። ከምቲ ኣቐድም ኣቢሉ ዝተጠቕሰ ሓደ ሕዳር መዓልቲ ኩሎም ቅዱሳን ተባሂለ እትዝከር። ሓንቲ መዓልቲ ድሕሪ ሃሎውያን
ማለት መዓልቲ ቅዱሳን ተባሂላ ትፅዋዕ ዘላ መዓልቲ እዚኣ ነቶም ዝሞቱ ቤተሰቦም ናይ መግቢ መስዋእቲ ንምቕራብ ኢሎም እዮም ዝዝክርዋ። እዚ ግን ብግልፂ ኣጋንንታዊ ልምዲ እዩ። ክርስትያናት ምስ ዝሞቱ ሰባት ዝኾነ ይኹን ምትእስሳር ክህልዎም የብሉን። ሻምናይ ምኽንያት ንኣምላኽ ምኽሓድ እዩ። ኣብ ቀዳማይ ቆሮንጦስ 1:21 ጽዋእ ጐይታን ጽዋእ ኣጋንንትን ክትሰትዩ ኣይከኣለኩምን እዩ፣ ካብ መኣዲ ጐይታን ካብ መኣዲ ኣጋንንትን እውን ክትምቀሉ ኣይከኣለኩምን እዩ ይብለና። ከመይ ጌርካ ኸሞ ገዛ ርእስኻ ቅዱስን እተባረኽኩን እየ ክትብል እትኽእል ሃሎዊን እናብዓልካ? እዚ ፈጺሙ ክኸውን ዘይክእል እዩ። ንኣብነት ክልተ መጻምድዲ ንፋቐሪና ኢሎም እንተ ደኣ ተመሊሶም ኣብ ዝሙት ዝኣትዉ ኮይኖም ከመይ ገይሮም እዞም ሰባት እዚኦም ኣብ ፍቕሪ ክህልዉ ይኽእሉ? ንስኻ ድማ ብርግጽ ናይ ኣምላኽ ውሉድ ስለ ዝኾንካ ነቲ ኣጋንንታዊ ዝኾነ ተግባራት ክትነጽጎ ይግባእ። እቲ ተሻዓይ ምኽንያት ድማ መርገም ኣብ ተግባር ዝውዕለሉ ወይ ዝጅምረሉ መዓልቲ ከም ዝኾነ እዩ። ሃሎዌን ኣብ ዝበዓለሉ እቲ መርገም ድማ ይጅምር። ኩሉ እቲ ቀንዲ ዕላማ ሃሎውያን ንሰይጣን ምስጋድን ምምላኽን እዩ። እቲ ዝዓበየ ኣጋንንታዊ ዝኾነ ጥንቆላ ኣብዛ መዓልቲ እዚኣ እዩ ዝካየድ። ሃሎውያን ንኣምላኽ ዝጸርፍን ክብሪ ኣምላኽን ዝወስድ መዓልቲ እዩ። ኣብዚ ተግባር እዚ ሕብረት እንተ ደኣ ኣሊካ ኮይኑ ድማ ተነሳሕ፣ ናብ ኣምላኽ ድማ ተመለስ። ዓስራይ ሃሎውያን ሰይጣን ዘዳልዎ መጻወድያ እዩ። ሃለውያን ንኣመንትን ዘይኣመንትን መርዚ ስም እዩ። ኣብዛ መዓልቲ እዚኣ ሓያለ ሰባት ይቕተሉ ወይ እውን ተጨውዮም ይጠፍኡ። ብሓዊ ኣይትጻወት። ብሓዊ እንተ ደኣ ተጻዊትካ ገዛኻ ብምልእታት ኣቃጽላ ከም ዘለኻ ፍለጥ። ሰይጣን ንሰባት ከመይ ገይሩ ከም ዘታልሎም ኣጸቢቕካ ናይ ሰይጣን እስትራቴጂ ክትርዳእ ይግባአካ። ዘክር፣ ሰይጣን ኣቦ ስሕተት ከም ዝኾነ ሰይጣን ክቐትልን ክሓርድን ክሰርቕን እዩ ዝመጸ። በዚኦም ከምዚ ዝኣመሰሉ በዓላት ድማ ብልምዲ እንዳተ ተባብዑ ዝመፁ ባህልታት ሰይጣን ዘዳልዎም መጻወርያታትን እዮም። ቀንዲ ዕላማ ሰይጣን ካብ መስቀል ክርስቶስ ከም እትርሕቕ ንኽገብረካ ጥራሕ እዩ። ኣብ ቀዳማይ ቆሮንጦስ 1:20 ኣይፋሉ ኣሕዛብሲ ዝስውእዎ ነጋንንቲ እምበር ንኣምላኽ ኣይኮነን ምስ ኣጋንንቲ ሕብረት ክህልወኩም ኣይፈቱን እየ ይብለና። ብግልፂ ንሕና ምስ ኣጋንንቲ ዋላ ሓንቲ ሕብረት የብልናን። እቲ ምትላልን ሓሰትን ጉድኣት ከምዘይብሉ ብምምሳል ወይ ከም ጽቡቕ ኣምሲሉ እዩ ሰይጣን ዘርእየካ። ኣብ ካልኣይ ቆሮንጦስ 1:1-4 ሰይጣን እኳ ንርእሱ ንመልኣኽ ብርሃን የምስሊ እሞ እዚ ኣይገርምኒ እዩ ዝብለና። እዚኦም መታለልቲ ቃላት ብምጥቃም ናብ ሲኦል ከእትወና ካብቲ ኣምላኽ ምስኡ ንዘለኣለም ክንነብር ኣብ ሰማይ ዘዳልወልና ቤት ከትርፈና እዩ ድሌቱ። ኩሉ ንሃለውያን ዘብዕል ሰብ ኣብ ከመይ ዝበለ መርገም ይወድቕ ከም ዘሎ ክፈልጥ ይግብኦ። ስለዚ ተነሳሕ፣ ነዞም መርገማት ብሽም የሱስ ሰባብሮም፣ ናብ መስቀል ክርስቶስ ድማ ተመለስ። ኣብ መወዳእታ እምበኣር ንኹልኹም ኣመንቲ ሓደ ከም መሓላልፎ ዝደለኹ መልእኽቲ ኣሎ። ንሱ ድማ ከምዚ ክትሰምዕዎ ዝጸናሕኩም ኣብዛ መዓልቲ እዚኣ ኣብቲ መንፈሳዊ ዓለም እንታይ ከም ዝኸውን ክንርኢ ጸኒሕና ኣለና። ነዚ ኣዋጅን መርገምን ሓይልታት ጸልማት ክንሰብር ከነፍርስ ስልጣን ዝተዋህበና ድማ ንሕና ኢና እሞ ብጸሎት ኩሉ መንፈሳዊ ኣጽዋር ብምልባስ ኣብ ቅድሚ ኣምላኽ ነቒሕና ክንቀርብ እላበወኩም። እንተ ተኻኢሉ ኣብ ድሮ እዛ መዓልቲ እዚኣ ዘላለይቲ ተሲእና እናተቃወምና እናገሰጽና ነታ እንነብረላ ከተማን ሃገርን ሒዝና ኣብ ቅድሚ ኣምላኽ ንቕረብ። ንዓብዪ ምድሓን ምኽንያት ድማ እግዚኣብሔር ክገብረና እዩ። ምኽንያቱ ቃል ኣምላኽ ንኸተማ እግዚኣብሔር እንተዘይሓለዋስ ሓለውቲ ንኸንቱ ይነቕሑ ስለ ዝብለና። ኣምላኽ ይባርኽኩም።